በታ ቀዳመይቲ መዓልቲ ሰሙን ምድሪ ምስ መሰየ እቶም ደቂ መዛሙርቱ ነቶም አይሁድ ስለ ዝፈርሁ መዓፁ ተሸጊሩ ነበረ። ኢየሱስ ከዓ ኣብታ ተኣኪቦምላ ዝነበሩ መጸ። ኣብ ማእከሎም ደው ኢሉ ድማ ሰላም ንዓኻትኩም ይኹን በሎም። እዚ ምስ በሎም ከዓ ኣእዳውን ጎድኑን ኣርኣዮም። እቶም ደቂ መዛሙርቱ እውን ንጎይታ ምስ ረኣይዎ ተሓጐሱ። ሽዑ ኢየሱስ ከም ብሓድሽ ሰላም ንዓኻትኩም ይኹን፣ ከምቲ ኣቦይ ንዓይ ዝለኣኸኒ ኣነ እውን ከምኡ እልእከኩም ኣለኹ በሎም። እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ። ኃጢአቶም ንዘይሓደግክምሎም ክሕደገሎም ንዘይሓደግክምሎም ግና ኣይክሕደገሎምን እዩ በሎም። ሓደ ካብቶም 12 ክትማንታ ዝብልዎ ቶማስ ግና ኢየሱስ ክመጽእ ከሎ ምስኣቶም ኣይነበረን። እቶም ካልኦት ደቂ መዛሙርቲ ከዓ ንጎይታ ርኢናዮ በልዎ። ቶማስ ግና ኣሰር እቲ ሽንካር ኣብ ኣእዳዉ እንተዘይረኣኹ ኣጻብዒ ድማ ኣብቲ ዝተሸንከሮ እንተዘይእትኹ ኣብ ጎኒ እውን ኢደይ እንተዘይእትኹስ ኣይኣምንን እየ በሎም። ድሕሪ 8 መዓልቲ ከዓ እቶም ደቂ መዛሙርቱ ከም ብሓድሽ ኣብ ውሽጢ ቤት ነበሩ። ቶማስ እውን ምስኣቶም ነበረ። መዓፁ ተሰጊሩ ከሎ ኢየሱስ መጸ። ኣብ ማእከሎም ደው ኢሉ እውን ሰላም ንዓኻትኩም ይኹን በሎም። ድሕሪዚ ከዓ ንቶማስ ኣጻብዕካ ናብዚ ኣምጽእ፣ ንእዳወይ እውን ረአ፣ ኢድካ ናብዚ ኣምጽእ እሞ ናብ ጎድነይ ኣእትዋ፣ ኣማን እምበር ዘይኣማኒ ኣይትኹን በሎ። ቶማስ ከዓ መሊሱ ጎይታይን ኣምላኸይን በሎ። ኢየሱስ ከዓ ስለ ዝረኣኻኒ ኢኻ ዝኣመንካ፣ እቶም ከይረኣዩ ዝኣምኑ ብፁዓን እዮም በሎ። ኢየሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቂ መዛሙርቱ ገበረ። ግናኸ ኢየሱስ ንሱ ክርስቶስ ወዲ ኣምላክ ከም ዝኾነ ምእንቲ ክትኣምኑ ኣሚንኩም እውን ብስሙ ህይወት ምእንቲ ክትረኽቡ እዩ እዚ ዝተጻሕፈ።